ሰላም መርሓባ በዚኣ እርማት መጽኩም ኣለኹም እርማት እንታያ እዛ ፓራግራፍ እዚኣ ካብ ኢንተርኔት ካብ ድሓን ዝኾነ ኣፀሓሕፋ ወሲደያ እሞ እንታይ ኢና ክንመሃር ኣብዛ እርማት እዚኣ subject verb agreement እቲ ስም ዲ ወይ ክንዲ ስም ምስ ዓንቀጽ ክሰማማዕ ኣለዎ ብቁጽሪ መብዛሕትኡ ግዜ ኣብ ቋንቋና ኣብ ድርብ ብዙሕ ጌጋታት ኢና ንፍጽም እቲ ጌጋና ድማ ምኽንያት ዝኾነና ዘሎ እንታይ እዩ ክልተ ጎኒ ንጎኒ ዝኸዱ ኣገባባት ኣለውና ሓደ ተራ ኣገባብ እንታይ እዩ ንኣብነት ከም ዝብለካ ብርሃኔ ንዓና ኣብዚ ብለካ ማለት እዚ ተራ ኣዘራርባ እዩ በቲ ሓደ ወገን ናይ ኣኽብሮት ድማ ኣቶ ብርሃኔ ንዑ ናብዚ ሕጂ እቲ መልእኽቲ ሓደ ዳ ኣይኹን እምበር በበይኑ ኣገባብ ኣለዎ ስጋባባት እዚ ድማ ፈላሊና ንጓዓዘሉ ነርና ተንኹም ክንደይ ጽቡቕ ነይሩ ግን ንሓውሰ ስለ ዝኾና ሕጂ ኣብዚኣ ጌጋ ክንእርም ክንፍትን ኢና ቅድሚ ናብኡ እታወይ ግን ታኽብለኩም ደሊ ቋንቋ ብዳይሌክት ክፈላለ ክእል ኢኻ ቦታ ናብ ቦታ ንኣብነት ኣብ ዓዲ እንግሊዝ ኣውስትራልያ ካናዳ ዩናይትድ ስቴትስ ዋላ ደኣ ናይ ዳይሌክት ገለ ቁርብ ፍልልያ ሃሉ እምበር እቲ ግራመር ግን እቲ ሰዋስው ኩሉ ሓደ ቦታ ኣይፈልን ግራመር ኣባና ድማ ሕጂ ናባና ክመጽእ ድማ ኣብ ትግርኛ ህዝቢ ዝኾነ ኣብ ኣውራጃታት ድዩ ወይ ድማ ኣብ ትግራይ ኣብ ኤርትራ እዝታት በበይኑ ኣገባብ ኣፀሓፋ ይብልናን እቲ ቋንቋ ሓደ እዩ ስለዚ ክርዳእና ዘሎ እዚ ናይዚኦም እዩ እዚ ናትና እዩ ክንብል የበልናን ኩሉ ግዜ ነቲ ቀቁንዑ ኢና ክንወስዶ ዘለና ብምባል ክምሕፀን ንፈቱ እሞ ትምህርትና ክንጅምር ኣብዚኣ ንራእያ መጀመርታ እትው ኢልና ኩላም ከንብባያ መጀመርታ ንንውሕ ዝበለ ዓመታት ኤርትራውያን ሶማላውያንን ናይጀርያውያንን ስደተኛታት ንማእከላይ ባሕሪ ኣቋሪጾም ኤውሮጳ ከኣቱ ጸኒሖም ኣለዉ ብዙሓት ህይወቶም ክስእኑ እንከለዉ እቶም ብህይወቶም ዝኣተው እውን ብሰንኪ ኣብ መገዲ ዘጋጥሞም ስነ ኣእምራዊ ኣካላዊ ሓስያ ይሳቀዩ ነዚ ጉዕዞዚ ንኽወስዱ ዝተፈላለዩ ምኽንያታት ይቕስብዎም ብዙሓት ካብ መግፋዕቲ ኩናትን ግጭትን ዝሃደሙ ክኾኑ እንከለዉ ገለ ድማ ካብ ድኽነት ወይ ሕሰብ መነባብሮ ናይ ገዛእ ሃገራቶም ወይ ናይተን ዕቑባ ዝሓትውለን ሃገራት ኣፍሪቃ ዝሃድሙ እዮም ካልኦት ድማ ናይ ሓሶት መብፅዓ ናይ ኣሰጋገርቲ ደቂ ሰብ ኣሳእል ኣብ ማሕበራዊ ማዕከናት ዜና ወይ ድማ ኣብነት መሳትኦም ዘዳናግሮም እዮም እብል ኣሎ ሕጂ ኣብዚ መቸም ገሌና እንታይ ክንብል ኢና ኣብዚ ኣነ ጌጋ ይረኣኹን ቁኑዕ ዘሎ ክንብል ንኽእል ኢና ንገሌና ድማ ክረአየና ክእል እዩ ሕጂ እቲ ቨርብ ሳብጀክት ኣግሪመንት ዝብለኩም እንታይ እዩ ንኣብነት ኣብዚኣ ንጀምርታ ናይ መጀመርታ ሰንተንስ ንንውሕ ዝበለ ዓመታት ንንውሕ ዝበለ ንሓደ እዩ ዝጠቅስ ናይ ብዙሓት ኣይኮናን እዚ ንዓመታት ኣይገልጾን እዩ ሕጂ ኣብዚ እንታይ እቲ ጌጋ ወይ ንንውሕ ዝበለ እዋን ወይ ድማ ሰዓት ግዜ ገለ ክንብል ኣለና ግዜ ወይ ድማ እዋን ምክንያቱ ግዜን እዋንን ገደብ የብሉን ነዊሕን ሓፂርን ክኸውን ክእል እዩ ዓመታት እውን ከምኡ 20 ዓመት 30 ዓመት 40 ዓመት ሓደ ዓመት ግን ንኣብነት ንንውሕ ዝበለ ዓመት ተይልና ዓመት ገደብ ኣለዎ ዓመት ካብ 2 ወርሒ ንላዕሊ ኣይኮናን ስለዚ ንንውሕ ዝበለ ዓመት ክንብላ ኣይንኽእል ኢና ንንውሕ ዝበለ እዋን ወይ ድማ ግዜ ወይ ድማ ነዛ ዓመታት ክንዕቅባ እንድሕር ኮይና ዝበለ ዘሎ እንታይ ክኾኑ ኣለዎ ዝበሉ ክኸውን ኣለዎ እዚኣ ዘቀየርናይን ክንርየን ኢና ሕጂ ጌጋታት ክንርዮ ኢና ንንውሕ ዝበሉ ዓመታት ኤርትራውያንን ሶማልያውያንን ናይጀርያውያንን ስደተኛታት ንማእከላይ ባሕሪ ኣቋሪጾም ኤውሮጳ ከኣቱ ጸኒሖም ኣለዉ ኣብዛ ሰንተንስ እዚኣ ድማ ሓያሎ ጌጋታት ኣለዋ ንኣብነት ንማእከላይ ባሕሪ ኣቋሪጾም ኤውሮጳ ከኣቱ ጸኒሖም ኣለዉ ክንብሎም ንኽእል ንሓደ ዓብይ ሰብኣይ ኣበይ ብርሃኔ ንማእከላይ ባሕሪ ኣቋሪጾም ኤውሮጳ
كأتو صنيحهم الله خمس خنبل نخيل سلازي زي ناي حدا عبي سباي مغلص امبر ناي بزحات ايكونن ابز ግን بإرتراውያን بሶማላውያን بنايجيرياውያን ስደተኛታት ኢና እንዛረብ ዘለና ስለዚህ ንማእከላይ ባሕሪ አቋሪጾም ዘይኮነ አቋሪጻቶም አቋሪጻቶም ይድብል ስለዚህ እተን ዳዕረናን እዚአን ቶም እዚአን ክንቀይረና ናብ ቀያሕ ክንደይ ጌጋ ኣሎ ክንሪአና ኤውሮጳ ከአቱ ክብል ከለኹ ድማ ከአቱ ጸኒሖም ኣለዉ እዚኣ ድማ ከአቱታ እዚኣ ታ ክንቀይር ኣለና ከአቱታ ጸኒሖም ዘይኮነ ጸኒሓቶም ኣለውታ ኢና ንብል ጸኒሓቶም ኣለውታ ቅድሚ እዚ ኣብ ቪድዮ ሰሪሖ ነይረሲ ኣብዚኣ ንእሽተይ ስለተጋገኹ ጌጋ ከይምኽረኩም ኢለ ተመሊሰ ዝደግማ ዘለኹ ሕጂ እዚኣ ጸኒሖሙታ ኢለ ጌርያ ነይረ ብታ ዝሓለፈት ቪድዮ ጸኒሓቶም ክትከውን ኣለዋ ምክንያቱ እንታይ እስከ ደጊምናዊ ሓንሳብ ነንብባ ኤርትራውያንን ሶማልያውያንን ናይጀርያውያንን ስደተኛታት ንማእከላይ ባሕሪ ኣቋሪጻቶም ኤውሮጳ ከኣትውታ ጸኒሓቶም ኣለውታ ኢና ንብል እዚኣ ጸኒሓቶም እዚኣቶም ተድልየና ጸኒሓቶም ኣለውታ እዚኣ ድማ ከምዚ ንገብራታ ንገብራ ንውስኸላ ምክንያቱ እንታይ ኢልና ጸኒሖም ተልና ንሓደ ዓቢ ሰብኣይ እዩ ኣለዉ ተልና ንሓደ ሰብኣይ እዩ ከኣትዉ እንተዳ ኢልና ንሓደ ዓቢ ሰብኣይ ኢና ንዛረብ ዘለና ስለዚ ከምዚ ኢሉ ክቕየር ኣለዎ ብዙሓት ሂወቶም ክስእኑ ኣብዚኣ ድማ ራእይዋ ታጌጋ ብዙሓት ስለ ዝበልና ብዙሓት ሂወቶም ክስእኑታ ክትከውን ኣለዋ እዚኣ ድማ ክስእኑ ምክንያቱ ክስእኑ ተልና ንሓደ ዓቢ ሰብኣይ እዩ ክስእኑታ ክትከውን ኣለዋ እንከለዉ ዘይኮነ ድማ ንሓደ ዓቢ ሰብኣይ እንከለዉታ ድማ ክንብል ኣለና ንብዙሓት ማለት እዩ ቀፂልና ድማ ንራእያ እቶም ብሂወቶም እዚኣ ሕጂ ጽቡቕ ኣሎ እቶም ኢሉ ኣብዚ እውን እቶም ኩሉ ግዜ ፓራሌል ስትራክቸር ክንርኢ ኣለና እቶም ብሂወቶም ዝኣተውታ ክንብል ኣለና ኣብዚ ዝኣተውታ እውን እዚኣ ራእይዋ እቶም ብሂወቶም ዝኣተውታ እውን ብሰንኪ ኣብ መንገዲ እዚ እውን መንገዲ እዩ ኩሉ ግዜ ሳይለንት ላ መንገዲ ዘጋጠሞም ዘይኮነ ድማ ዘጋጠሞም ነቢ ሃይለ ዘጋጠሞም ክንብል ንኽእል ኣብ መንገዲ ዘጋጠሞም ንመን ነቢ ሃይለ ንብዙሓት ሰባት ክንዛረብ ተኾይና ግን ዘጋጠምዋቶም ብዙሓት እዮም እዚኦም ዘጋጠምዋቶም እዚኣ ዋቶም ኢልና ድማ ከምዚ ክንገብራ ኣለና ስነ ኣእምራውን ኣካላዊን እዚኣ እውን ኣብዚ ኸ እንታይ ተጋጊሎ ኣብዚ ስነ ኣእምሮአውን ኢና ዊን ኢልና ኣይነንብቦን ኢና እዚ ስነ ኣእምሮአውን ኢና ንብል እዚ ድማ ኣካላዊን ዘይኮነ ኣካላውን ኢና ንብል ኣብዚ ሕራይ ምክንያቱ ከምኡ ከም ኣዳማምፁ ኣካላዊ ኣይንብልና ኣካላውን ኢልና ኢና ንቀይሮ ንኽንውስኸሉ ከለና ነቲ ኣካላዊ ዝነበረ ናብ ውን ንቀይሮ ነቲ ኣእምራዊ ዝነበረ ናብ ውን ንቀይሮ ኣእሚራዊን ኣይንብልና ኣእምራውን ኣካላውን ሃስያ ይሳቀዩ ንሓደ ዓቢ ሰብኣይ ኢኻ ትብላ ይሳቀዩ ክትብል ከለኻ ንሓደ ዓቢ ሰብኣይ ስለዚ እንታይ ክንእትወላ ኣለና ይሳቀዩታ ክንብል ኣለና እዚኣ ድማ ልክዕ ከምኣ ማለት እዩ እዚኣ ከምዚኣ ክገብራ እያ ይሳቀዩታ ነዚ ጉዕዞዚ ንኽወስዱታ ምሳይ ንሕት ፈሎ ጌርኩምኒ ብጣዕሚ ይቐሊል ንኽወስዱታ ዝተፈላለዩ ጅዝን ብዙሓት እየ ዘክስታይ ዝብል ዘለዎ ዝተፈላለዩ ምኽንያት ኣይብልኒ ምኽንያታት ሕጂ ጽቡቕ ኣሎ ብዚ ምኽንያታት ኢሉ ግን ኣብዚ እንታይ ገይጉ ይቕስብዎም ንሓደ ዓቢ ሰብኣይ እዩ ይቕስብዋቶም ከምዚ ኢና ንብል ይቕስብዋቶም እዚኣ ዋቶም ናብዚኣ ከምፀያ ይቕስብዋቶም ብዙሓት ካብ መግፋዕቲ ኩናትን ግጭትን ዝሃድሙ ንሓደ ዓቢ ሰብኣይ እዩ ስለዚ ዝሃድሙታ ክብል ኣለኒ ማለት እዩ ብዙሓት ክኾኑ ዘሎ ድማ ክኾኑ ንሓደ ዓቢ ሰብኣይ ኢኻኹም ትብል ናይ ክብሪ እዩ ክኾኑታ ክብል ኣለኒ ናይ ብዝሒ ክንፀባረቕ እንተ ደኣ ኮይነ ክኾኑ እንከለዉ ድማ ንዓቢ ሰብኣይ እዩ ስለዚ እንከለዉታ ክብል ኣለኒ እዚኣ ድማ ከምዚ ክንገብራ ኣለና ገለ ድማ
ካብ ድኽነት ወይ ሕሰም መናባብሮ ናይ ገዛእ ሃገራቶም ሕጂ ብዚ ጽቡቕ ኣሎ ቁናዕ ኣሎ ሃገራቶም ኢሉ ሃገሮም ኣይበለን ሃገሮም ንሓደ እዩ ኖቤ ሃይለ ሃገሮም ኢና ንብል እዚ ግን ናይ ብዙሓት ሃገራቶም ጽቡቕ ኣሎ ብዚ ኣይተጋገየን ወይ ናይተን ዕቑባ ዝሓቱለን ድማ ንሓንቲ ዓባይ ሰበይቲ ኢኻ ዝሓቱለን ትብል ዝሓቱ ላተን ክንብል ኣለና ብዚ ናይ ብዙሓት ዝሓቱ ላተን ክንብል ኣለና ላተን ዝሓቱ ላተን ኢና ንብል ሃገራት ኣፍሪካ ዝሃድሙ እዚ ድማ ዝሃድሙ ዝብል ዘሎ ዝሃድሙታ ክንውስኸላ ኣለና ታ ምሳይ እንድሕር ኣለኹም ፎሎ ተጌርካዮ ነቲ እንታይ ዝባ ኣዝዩ ጥዑም ኣዝዩ ቀሊል እዩ ትግርኛ ስኒ ዘንክሰካ ኢኻ ትደሊ እምበር ብጣዕሚ ቀሊል እዩ እያቶም እዚ ድማ እያቶም ስለምንታይ እዮም ንሓደ ዓብይ ሰብኣይ እዩ እዮም እንተዳ ኢለ ንሓደ ዓብይ ሰብኣይ እዩ እያቶም እዩ ናይ ብዙሓት ካልኦት ድማ ናይ ሓሶት መብፅዓ ናይ ኣሰጋገርቲ ደቂ ሰብ ወዲ ሰብ ትብል ናይ ኣሰጋገርቲ ወዲ ሰብ ትብል ደቂ ተልካ ግን ደቂ ሰባት ክትብል ኣለካ ብዚ ደቂ ሰባት እቲ ጌጋ ዝረኸብና ኢና ንዛረብ ዘለና እዚ ድማ እዚኣ ድማ ከስምረላ እያ ክንደይ ከም ዝተጋገየ እትሰብ ማለት እዩ ደቂ ሰባት ኣሳእል ኣብ ማሕበራዊ ማዕከናት ዜና ወይ ድማ ኣብነት መሳትኦም ትብሎም ኖቤ ሃይለ መሳትኦም ተይለዮም መሰትኦም ማለት ሲ መሳትኦም ዘሎ ኩሉ ግዜ ናይ ዓቢ እንታይ ዝበሃል እዩ ናይ ክብሪ እዩ መሳቱ ኣቶም ኢኻ ክትብል ዘለካ መሳቱ ኣቶም ኦኬ ከምዚኣ ትድልየና መሰተ ኣቶም ዘዳናግሮም ዘይኮነ ሲ ዘዳናግሮም ዘይኮነ ዘዳናግሩዋቶም ዘዳናግሩዋቶም ቶም መሳቱ ኣቶም ሲ ዘዳናግሩዋቶም እያቶም እሲ ከምዚ ኢልና ኢና ክንእርሞ ዘለና ኣይነው ብዙሓት ሰባት እንታይ ኢኹም እምሹር እዚ ደኣ ከምዚ ናይ ትግራይ ዓይነት ኣብ ኤርትራ ከምዚ ይኮነን ገለ ከም ትብሉ ርግፀኛ እየ ግን ሓደ ነገር ክንዝክሮ ዘለና ቋንቋና ካብ 4ይ ክፍሊ ይሓለፈን ገና ኣብ 4ይ 5ይ ክፍሊ ኢና ዘለና ኣይፈተሽና እየን እዚ ድማ ቀሊል እዩ እዚ ኣብ ዩኒቨርሲቲ ወይ ኣብ ገለ ኣብ ኮሌጅ ክትመሃሮ ዝግባእካ ኣይኮነን ናይ ኤሌመንታሪ ስኩል እዩ ንኣብነት ኣብዛ ዓብዲሲ ኣብዚ ዝነብሮ ምዕራብ ዓለም ግራመር ኣብ ኤሌመንታሪ ስኩል እዮም ዝመሃርዎ ቆልዑ እዚ ሳብጀክት ቨርብ ኣግሪመንት ገና ኣብ ኤሌመንታሪ ከለኻ እያ ንሕና ግን ኩሉ ብቓል ጥራሕ ይፀኒሑ ብፅሑፍ ኣይፀንሐን ስለዚ ኢና ንኩሉ ሓዋዊስና ንኸይድ ዘለና እሞ ሰሰናይ ጠጥዑሙ ንዓኻትኩም ይኹን ደጊምኩም ደኣ ፕራክቲስ ግበርዋ ከምዚ ድማ ሓደ 5-6 ቪድዮታት ክህልወና እዮም ይቕሬታ ክህልወና እዩ ተለ ድማ ይጋገልኹ ማለት እዩ ንገዛ ርእሰይ ኣብ ምርባሕ ክህልውና እያቶም ክብል ኣለኒ መሰሰናይ ጠጥዑሙ ንዓኻትኩም ብዝተረፈ see you on my next video and bye for now